ሰላም ክቡራት ተኸታተልቲ ዳስና ኤክስትራ። ዓመታዊ ካብ ዝተፈላለያ ሃገራት ዝተፈላለዩ በጻሕቲ ናይ ስራሕ ዕረፍቶም ኣብ ጥቕሚ ከውዕሉ ከምኡ ድማ ንኸዘናግዑ ናብ ዝተፈላለያ ሃገራትን ከተማታትን እንዳኸዱ ብዙሕ ቦታታት ክበጽሑ እዮም ዝረኣዩ። መብዛሕትኦም እዞም በጻሕቲ ዝኸድዎም ቦታታት ከኣ ንዕአን ከም መፍለጢ ዝኸውን ፍሉይ ነገር ዘለዎም ኮይኑ፣ ከም በዓል ግብጺ ፒራሚድ፣ ቻይና ዓቢ መንደቕ፣ ኣሜሪካ ኒውዮርክ ሓወልቲ ሓርነት፣ ከምኡ እንዳበልካ ከኣ ኣብ ዝተፈላለያ ከተማታት ዓለም ይኹን ሃገራት መፍለጢ ዝኾነ ሓደ ፍሉይ ነገር እዩ ዘሎ። ኣብታ ነዊሕ ዝኾነ ታሪኽ ናይ ሰውራዊ ምንቅስቓስ ከምኡ ድማ መግዛእታዊ ምስፍሕፋሕ ዘለዋ ፈረንሳ ድማ ብበጻሕቲ እቲ መጀመርያ ዝንገድ ነገር እንድሕር ኣሎ፣ እቲ ኣብ ከተማ ፓሪስ ዝርከብ ብኣይፌል ታወር ዝፍለጥ ሓጺናዊ ስርሓት ዝኾነ ምስሊ እዩ። እዚ ምስሊ ከኣ ኣብዚ እዋን ልዕሊ 130 ዓመታት ገይሩ ዘሎ ኮይኑ፣ ፓሪስ ከኣ ብኡ ክትፍለጥ ከምኡ ድማ ሽማ ክደምቕ እዩ ዝኸኣለ። እዚ ይኹን እምበር እዚ ዓቢ ከምኡ ድማ ንፓሪስ ፍሉይ ዝኾነ ግርማ ሂብዋ ዘሎ ህንጻ ኣብ ግዜ ለይቲ ከይትስእሎ ዘኽእል ፍሉይ ዝኾነ ሕጊ እዩ ዘሎ። ካብዚ ወጻኢ እውን ጃፓናውያን ናብ ፈረንሳ ክመጹ እንከለዉ ዝሓምዎ ፍሉይ ሕማም እውን ኣሎ። ሕጂ ኸኣ ነዚ ዝድህስስ መደብ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣይፍል ታወር ኣብዚ እዋን ሽም ፈረንሳ ከምኡ ድማ ሽም እታ ናይ ፍቕሪ ከተማ እትበሃል ከተማ ፓሪስ ክለዓል እንከሎ ብቐዳምነት ኣብ ሓሳብ ዝኾነ ወጻእተኛ ዝመጽእ ምስሊ እዩ። እዚ ንፓሪስ ፍሉይ ዝኾነ መልክዕ ሂብዎ ዘሎ ምስሊ ኸኣ መጀመርያ ስርሑ ብ1987 ዝጀመረ ኮይኑ ኣብ ውሽጢ 2 ዓመታት ተዛዚሙ ኸኣ ንምርኢት ክፉት ክኸውን እዩ ክኢሉ። ኣብቲ ግዜ እቲ ኸኣ ኣይፍል ታወር ኣብ ዓለም እቲ ዝነውሐ ህንጻ ተባሂሉ ክብረ ወሰን ክሕዝ እኳ ክኢሉ እንተነበረ፣ ካብ ማሕበር ጸሓፍቲ እታ ሃገርን ብገለ ብዙሓት ስነ ጥበባውያንን ሓያል ዝኾነ ነቐፌታ እዩ ክዘንቦ ዝጀመረ። ኣብቲ ሽዑ ግዜ ኸኣ መብዛሕትኦም እቶም ዝነቕፉ ዝነበሩ ስነ ጥበባውያን፣ "እዚ እንታይ ዓይነት ክፉእ ምስሊ እዩ? ነዚ ዓዲ ኸኣ ኣበላሽዋ እዩ ዘሎ። ሓጺን ኣብ ርእሲ ሓጺንከ እንታይ ግርማ ስለ ዘለዎ እዩ ክትከል ኣድልዩ?" ብምባል ሓያል ዝነበረ ተቓውሞታት ከርእዩ ክኢሎም እዮም ነይሮም። እዚ ይኹን እምበር እቲ ነዚ ምስሊ ዝሃንደሰ ጉስታቭ ኢቭል ጸማም እዝኒ ሂቡ ስርሑ ክቕጽል እንከሎ፣ ኣብ መጽሔታት ናይቲ ሽዑ ግዜ ኸኣ ንኣይፍል ታወር ምስቲ ኣብ ግብጺ ዝርከብ ፒራሚዳት ኣመሳሲሉ ሓደ ዓቢ ነገር ከም ዝተሰርሐ ከፍልጥ ኣብ ገጻት ጋዜጣታት ክወጽእ ጀመረ። እዚ ብጣዕሚ በሊሕ ከም ዝነበረ ዝግለጽ ጉስታቭ ኣይፍል፣ ብጀካ እዚ ኣብ ፓሪስ ዘሎ ኣይፍል ታወር ካልእ ብዙሕ ፍሉይ ህንጻታት ከምኡ ድማ ቢንቶታት ብምስራሕ ክሳብ ኣብ ፈረንሳ ብሽሙ ዝጽዋዕ ንሱ ዝሃንደሶ ቦታታት እውን ኣሎ። እዚ ኸኣ ኣመሳርታ ከምኡ እውን ኣሰራርሓ ኣይፍል ታወር ኮይኑ፣ ብድሕሪኡ ግና እዚ ኣይፍል ታወር ንፈረንሳን ፓሪስን መባልዕታ ጥራይ ዘይኮነ ኮይኑ፣ ኣብ ዓለም ምሉእ ፈረንሳ ኣብ ዓመት እቲ ዝበዝሐ በጻሒ ክመጻ ዝኸኣለት ሃገር ክትከውን እውን ኣኽኢልዋ እዩ። ንኣብነት ከኣ ኣብ 2016 ኣይፍል ታወር ጥራይ 5.8 ሚልዮን ህዝቢ ክበጽሖ እንከሎ፣ ብሓፈሻ ከኣ ፈረንሳ ኣብዚ እዋን ኣብ ዓመት ልዕሊ 80 ሚልዮን ህዝቢ ክበጽሓ ብምኽኣሉ፣ እቲ ኣይፍል ታወር ዝበሃል ህንጻ ብዙሕ ኣታዊ መኻዕበቲ እዩ ኮይንዋ ዝርከብ። እዚ ከምዚ ኢሉ እንከሎ ግና ፈረንሳ ነዚ ኣይፍል ታወር ብዝምልከት ሓደ ፍሉይ ዝኾነ ሕጊ እዩ ዘለዋ። ንሱ ኸኣ ኣይፍል ታወር ኣብ ግዜ ለይቲ ዘይምስኣል ኮይኑ፣ በቲ ኣብ ጽሑፍ ዝርከብ ሕጊ ድማ ንኣይፍል ታወር ኣብ ግዜ ለይቲ ክትስእል ኩልኩል ከምኡ እውን የቐጽዕ እዩ ዝብል። እዚ ኣገራሚ ከምኡ ድማ መስሓቕ ዝመስል ሕጊ ግና ብሓቂ ዘሎ ብምዃኑ ምናልባት ብዙሓት ካባኹም ተገሪምኩም ትኾኑ ኢኹም። እዚ ይኹን እምበር ኣብዚኣ ትመጽእ ሕቶ እንድሕር ኣላ፣ ከመይ ገይሩ እዩ ከምዚ ዓይነት ሕጊ ዘሎ? እዚ ኩሉ ስእልታትከ ካበይ ደኣ መጺኡ? እቲ በጻሒኸ እንታይ ይገብር ኣሎ ዝብል ኮይኑ፣ ነዚ ንምምላስ ከኣ ነቲ ሕጊ ምርኣይ እዩ ከድሊ። እቲ ሕጊ ኣይፍል ታወር ከም ሓደ ኣብ ህዝባዊ ቦታ ዝርከብ ህንጻ መሰረት ብቐትሪ ክሰኣል ዝኾነ ጸገም የብሉን፣ እንተ ብለይቲ ግና ኩልኩል እዩ ዝብል። እዚ ኸኣ ምስ መሰል ዋንነት ምትእስሳር እዩ ዘለዎ። ምስ መሰል ዋንነት ምትእስሳር ዘለዎ ድማ እዚ ህንጻ ስነ ጥበባዊ ስርሓት ስለ ዝሕሰብ፣ ልክዕ ከምቲ ደርፊ ወይ ቪድዮ ናይ ካልኦት ወሲድካ ክትዝርግሕ ዘይፍቀድ፣ ኣይፍል ታወር እውን ስነ ጥበባዊ ስርሓት ስለ ዝኾነ ብመሰል ዋንነት እዩ ምስኣሉ ኩልኩል ዝኾነ። እዚ ይኹን እምበር ኣብ ኤውሮጳ ናይ ዝኾነ ስነ ጥበባዊ ስርሓት መሰል ዋንነት ክሳብ 70 ዓመታት ድሕሪ ዕረፍቲ እቲ ቀንዲ ስራሒኡ ንዕኡ ጥራይ ዝምልከት ኮይኑ ድሕሪ ምጽናሕ፣ ድሕሪኡ ኩሉ ክጥቀመሉ ህዝባዊ ስርሓት እዩ ዝቕየር። እዚ ማለት ድማ ቀንዲ ሃንዳሲ ኣይፍል ታወር ዝኾነ ጉስታቭ ኣይፍል ብ1923 ካብዛ ዓለም ስለ ዝተፈለየ፣ ብድሕሪኡ 70 ዓመት ጸኒሑ፣ ማለት ብ1993 ኣይፍል ታወር ህዝባዊ ዋንነት እዩ ተቐይሩ። እዚ ማለት ድማ እቲ መሰል ዋንነት ዝበሃል ሕጊ ዘይትንክፎ እዩ ኮይኑ። እዚ ይኹን እምበር ኣይፍል ታወር ብድሕሪ እዚ እውን ብመሰረት ብመሰረት መሰል ዋንነት እታ ብለይቲ ክስኣል የብሉን እትብል ሕጊ ከይተላዕለትሉ እያ ትቕጽል ዘላ። እቲ ምኽንያት ከኣ ብ1985 ንኣይፈል ታወር ብለይቲ ብልጭልጭ ኢሉ ተኾሊዑ ፍሉይ ብርሃን ከምኡ ድማ መልክዕ ክህልዎ ብስነ ጥበባዊ ኣገባብ ብሓደ ፒረ ቡዶ ዝበሃል ክኢላ እዩ ልችታት ተተኺሉሉ። እዚ ልቺ ከኣ ስነ ጥበባዊ ስራሕ ብምዃኑ ብሕጊ መሰል ዋንነት ዝተሓለወ ኮይኑ፣ እቲ ብ1993 ክግደፍ ዝነበሮ ሕጊ ከኣ ክሳብ ለይቲ ሎሚ ይቕጽል እዩ ዘሎ። ከምቲ ኣቐዲሙ ዝተገልጸ ከኣ ሕጊ መሰል ዋንነት ኣብ ኤውሮጳ ን70 ዓመታት ዝቕጽል ብምዃኑ፣ እሞ ኸኣ እቲ ሰራሒ ናይቲ ልቺ ክሳብ ሕጂ ብህይወት ብምህላዉ፣ ብሕጂ እዚ ሕጊ ንልዕሊ 70 ዓመታት ክቕጽል እዩ ዝግመት። ኣብቲ ዕላዊ መርበብ ሓበሬታ ንኣይፈል ታወር እትቆጻጸር ትካል ድማ እዚ ሕጊ ብንጹር ተጻሒፉ ዘሎ ኮይኑ፣ ብለይቲ ክትስእሎ ብፍጹም ዘይፍቀድ፣ ከምኡ ድማ ሕጋዊ ሕቶ ከስዕብ ይኽእል እዩ ዝብል። እንተኾነ፣ እዞም ዓመታዊ ናብ ፓሪስ ንዝግሩም ህንጻ ኣይፈል ታወር ክርእዩ ዝመጹ በጻሕቲ መዘከርታ ስእሊ ከይወሰዱ ብፍጹም ኣይከዱን እዮም። ከምቲ ኣቐዲሙ ዝተገልጸ ከኣ፣ ንፈረንሳ ዓመታዊ ልዕሊ 80 ሚልዮን በጻሒ ዝመጽዋ ብምዃኖም፣ ብዘይ ምግናን ካብዚኦም ዳርጋ ኩሎም እንተበልካ ንኣይፈል ታወር ከይረኣዩን ከይሰኣሉን ኣይከዱን እዮም። እቲ ነዚ ኣይፈል ታወር ዘካይድ ትካል ድማ ነዚኦም ካብ ዝተፈላለያ ሃገራት ዝመጹ በጻሕቲ ሓደ ብሓደ ስእሊ ስኢልኩም ኢሉ ናብ ቤት ፍርዲ ክወስዶም እንድሕር ኮይኑ፣ ካብ መኽሰቡ ክሳርኡ ዝበዝሕ፣ ከምኡ ድማ ምስ ብዝሒ በጻሒ ዘይከውን ነገር ብምዃኑ፣ ነዚ ሕጊ ዳርጋ ሸለል እዮም ኢሎሞ ዘለዉ። እዚ ማለት ግና እንድሕር ደልዮም ከሲሶም ከራኽቡ ኣይክእሉን ማለት ኣይኮነን። ምኽንያቱ እቲ ሕጊ ክሳብ ሕጂ ጽሕፍቲ ስለ ዘላ። እዚ ኸኣ ኣብ ፈረንሳ ካብቶም ኣገረምቲ ሕግታት ሓደ ዝኾነ ምኽልካል ምስኣል ኣይፈል ታወር ብለይቲ ኮይኑ፣ ካልእ ምስ ፓሪስ ከምኡ ድማ ምስዚ ህንጻ ዝተሓሓዝ ነገር እንድሕር ኣሎ ኸኣ፣ ጃፓናውያን ናብዛ ከተማ ክመጹ እንከለዉ ዝሓምዎ ሕማም እዩ። እዚ ብብዝሒ ኣብ ጃፓናውያን በጻሕቲ ዝረአ፣ ሕልፍ ኢሉ ኸኣ ኣብ ካልኦት በጻሕቲ ዝረአ ሕማም ኣመና ክደጋገም ምስ ጀመረ፣ ብደረጃ ዓለም ሓደ ፓሪስ ሲንድሮም ዝበሃል ፍሉይ ሽም ክወሃቦ እዩ ተራእዩ። እዚ ሕማም ግና እንታይ እዩ፣ ብኸመይ ከ መጺእዎም ዝብል ሕቶታት ኣብ ርእስኻ ይዘውር ይህሉ። እቲ መልሲ ድማ እዚ ሕማም ምስ ስነ ኣእምሮኣዊ ጸቕጢ ምትእስሳር ዘለዎ፣ ዝበዝሕ ግዜ ንጃፓናውያን በጻሕቲ ከተማ ፓሪስ ዝሕዝ ሕማም እዩ። ከተማ ፓሪስ ኣብ ፊልምታት ከምኡ ድማ ኣብ ስእልታት ከም እትርእይዋ ሓንቲ ፍሉይ ጽባቐ ዘለዋ፣ ድሕሪኣ ካልእ ዝበለጸት ከተማ ዘየለ፣ ከምኡ ድማ ፍልይቲ ናይ ፍቕሪ ቦታ ተባሂላ እያ ትግለጽ። በዚ ከይኮነ ኣይተርፍን እዩ ድማ ንፓሪስ ከተማ ፍቕሪ ዝብል ቅጽል ስም ክወሃባ ዝረአ። እዚ ከምዚ ዓይነት መግለጺታት ድማ ነቶም ኣብኣ ዘይነብሩ ውልቀ ሰባት ክበጽሕዋ ብጣዕሚ ከም ዝህንጠዩ ዝገብሮም ኮይኑ፣ ብፍላይ ከኣ ጃፓናውያን። ከም ዝፍለጥ ንሶም ኣብ ዓዶም ልዕሊ ዓቐን ሰዓታት ስራሕ ዘስዓቦ ጭንቀትን ፍሉይ ዝኾነ ጸቕጥን ዘለዎም ብምዃኖም፣ ከምቲ ኣብ ቴሌቪዥን ዝርእይዎ ናብ ፓሪስ መጺኦም ብሓንሳብ ኩሉ ዝበነሎም፣ ከምኡ ድማ እታ ከተማ ከምቲ ኣብ ቴሌቪዥን ዝርእይዋ እዩ ዝመስሎም። ኣብቲ ሓቂ ግና እዞም በጻሕቲ ናብታ ከተማ ምስ መጹ፣ ዘይከም እቲ ኣብ ቴሌቪዥን ዝርእይዎ ዝነበሩ ተራ ከተማ፣ ከምኡ ድማ ነባሪ ናይታ ከተማ እንጀርኡ ክኣሪ ናብዝን ናብትን ክብል ዝውዕል እምበር፣ ኣብ ዝሓለፍካዮ ፍቕሪ ትሽትተሉ ፍልይቲ ሮማንቲካዊት ከተማ ኣይረኸብዋን። ትጽቢትን ክውንነትን በበይኑ ምስ ኮኖም ድማ፣ እዞም ጃፓናውያን በጻሕቲ ኣብ ዘይደለይዎ ጸቕጥን ጭንቀትን ኣትዮም ናይ ስነ ኣእምሮ ጸቕጢ ከጥርዩ እዮም ዝረኣዩ። እዚ ከምዚ ዓይነት ኩነታት ከኣ ብብዝሒ ዘጋጥም ብምዃኑ፣ ብስነ ፍልጠተኛታት ፓሪስ ሲንድሮም ዝበሃል ሽም ተዋሂብዎ ዳርጋ ፍሉጥ ሕማም እዩ ኮይኑ። ካብቲ ዘገርም ድማ፣ እዚ ሕማም መጀመርታ ግዜ ኣብ የዒንቲ ማሕበረሰብ ዓለም ክኣትወሉ ዝኸኣለ ዓመት ብ1986 ኮይኑ፣ ኣብቲ ግዜ እቲ ኸኣ ሓደ ጃፓናዊ ትጽቢትን ክውንነትን ምስ ተፈላለዮ ብጣዕሚ ተጨኒቑ ኣብ ሕማቕ ኩነታት ክኣቱ እዩ ክኢሉ። ብድሕሪ እቲ ኩነታት ከምዚ ኢሉ እናቐጸለ ብዝተፈላለየ ናይ ጃፓን ክኢላታት ይኹን ናይ ካልእ ሃገራት ክኢላታት መርመራታት ክግበረሉ፣ ከምኡ ድማ ቀንዲ ጠንቁ መጽናዕትታት ክካየደሉ ጀመረ። ኣብ 2004 ኣብ ዝወጸ ጽሟቕ ናይቲ መርመራታት ድማ፣ እቲ ቀንዲ ጃፓናውያን በጻሕቲ በዚ ሕማም ክተሓዙ ዝገብር ዘሎ ኣካል ማዕከናት ዜና ጃፓን ከም ዝኾነ እዮም ደምዲሞም። ምኽንያቱ ኣብ ማዕከናት ዜና ጃፓን ከተማ ፓሪስ ከም ሓንቲ ቅርጾም ዝተሓለዉ ፍሉያት ደቂ ተባዕትዮ፣ ልክዕ ከም ሞዴላት ዝኣመሰላ ደቂ ኣንስትዮ፣ ልዑል ፋሽን ዝኾነ ከም በዓል ሉዊስ ቪቶን ተኸዲኖም ኣብ ጎደናታት ፍሕሽው ገጽ እንዳረኣዩ ሸናዕ ዝብሉ ገይረን እየን ንፓሪስ ዘቕርብኣ። እዚ ኸኣ ነቲ ናብ ፓሪስ ዝመጽእ ጃፓናዊ በጻሒ ኣብ ዘይተደለየ ጭንቀት እዩ ዘእትዎ ዘሎ ክብል እዩ እቲ ጸብጻብ ዝገልጽ። ኣብዚ ሕጂ እዋን ከኣ ዓመታዊ ዳርጋ 20 ካብ ጃፓናውያን በጻሕቲ ከተማ ፓሪስ በዚ ሕማም ዝተሓዙ ኮይኖም፣ ኣብ ፈረንሳ ዝርከብ ኤምባሲ ጃፓን ድማ ነዚ ሕማም ዝኸውን ፍሉይ ናይ ህጹጽ ሓደጋ ክፍሊ ከም ዘለዎ እዩ ዝግለጽ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።